በቲ ዘሐጉስ ዜና ጌርክን ዶ ደብስዮ? ጆርጅ ሓወይ፣ ጠኒሰ ኣለኹ። እ? እንታይ ኢልካ ጻጻ? ሊሊ ጠኒሳ? ኣይተረጋገጸን። ዋይ፣ መወዳእትኡስ እምበኣር ብሓንሳእ ኣጥኒስዋ። ምጥርናፍ ስድራ ቤት ገይርዋ ማለት እኮ እዩ። እቲ ናትካ ናባይ ኣይተብሎ። ኣነስ ክንደይ እኳ ንወደይ ጸቒጠ ዝከኣለኒ ገይረ እየ። ሕጂ ግን ኣሰንቢድኩሞ። ዋይ፣ እዚ እኹል ወድኻሲ እዛ ሕንጫል ጓለይ ኣሰንቢዳቶ። ኣነ ደኣ 10 ሳብ እንዳደወልኩ ሰልቸዮ እየ ዝኸውን እንዲ ክብል ጸኒሐ። ኖ፣ ከመይ ኢልኪ እሞ ከምኡ ትሓስቢ? ትማሊ እኮ ኣነ ደዊለ ብስራሕ ክሓልፈኪ ስለ ዝበልኩኺ። ሓቂ ሓይሽ ግን ከምዚ ንዓይ ከተሐጉስ ኢልካ ከምኡ ዝበልካ ኮይኑ ተሰሚዑኒ። ኖ፣ እዚ ከምዚ ዓይነት ኣተሓሳስባ እንዶ እኒኦ በልዮ በጃኺ ሊሊ። ኣንቲ እንታይ ዝኽወል ኣለዎ እሞ ክኸዋውሎ? እዚ ጥንስን ዑዕታንሲ ናይ ኣዴታትኪ ይብለኪ ኣለኹ። ኣነ ኸኣ ኣየናይ ደኣሉ ናይ ዘየዴታተይ ይብለኪ ኣለኹ። እዚ ኩሉ ዝገበርክዮ ጉድከ ዳሕራይኪ እኮ ገዲዱ። ፈለማ ምስ ዘይመዘናኺ ተመርዒኺ። ስኽን ኢልኪ ከይትኸዲ ኸኣ ሸባዕባዕ ኣብዚሕኪ። እንታይ መሲልኩም? ንሕና እዞም ክልተ ደቅና ጽቡቕ ኢና ተመኒና። ብኸመይ ዝበለ ዓጀብ መርዓ ተመሪዖም፣ ኣብቲ መርዓ ድማ ተሳቲፍናን ተሓጒስናን ኢና። ፍሬኹምን ወኣበባኹም ክንርኢ ድማ ዘይበሃግናዮ ኣይኮናን። ሕጂ ድማ ማይ ኣይሓለፎን። ዋ፣ ሓዳርኩም ክትገብሩ ኢና ንምነ። እወ፣ ዝሓለፈ ሓሊፉ እዩ። ሓመድ ይብላዕ እዩ። ሕጂ ድማ ደጊም ንስኻትኩም ተጻሚድኩም ተዋሲብኩም ኢኹም። ጓልና ድማ ደጊም ርኢኹሞ ነብሰ ጾር እያ ዘላ። ህይወት ከኣ ኩሉ ግዜ ብሓድሽ እዩ ዝትካእ። እቲ ዕድመ ጓልና ዘውዲ ደጊም ዘመክሕ ኣይኮነን። ቆልዓ ኮይና ሰንቢዳ ሃጽ ኢላ ተሰዊራ። ኣምላኽ ጸንሑ ኢልዎም ግና ንሳ ጥራሕ ዘይኮነስ ብሽራት ሒዛህልና እያ መጺኣ። ሕጂ ኸኣ ኣውዓሎም ሓወይ፣ ጆርጆ ወደይ፣ ደጊም ምስ ናይ ቅድሚ ሕጂ ቂም፣ ባእሲ፣ ዕግርግር ንየው ኢልኩም ይቕረ ይቕረ ተባሂልኩም ሓዳርኩም ክትቅጽሉና ንልምን። ስምዑና፣ እግዚኣብሔር ስማዕኹም። እዚ ክትብልዎ ዝጸናሕኹም ካብ ሓቂ ዝረሓቐ ኣይኮነን። ኣነ ንዘውዲ ክመርጻ ከለኹ፣ እድብቲ ኮይና ጓልናን ሰይቲ ወድናን ክትከውን ብምባል እየ። እንዳ ባህበሎም ግን፣ ኣዴኻ ኣይከም ዝለኣኸትካን ዕዳጋ ከም ጸናሓካ ገይሮሞ። ዕዳግኦም ኣይከኣልናዮን። ኣይትዘናጥለኒ ውዓሎም። ኣነ እውን ወርቂ ጓለይ ከም ዝሃብኩኻ እየ ዝፈልጥ። ወድኻ ግን ሕቡእ ምስጢር ጸኒሕዎ። ከዋዊልካ ዝኸውን ኣይኮነን። ሓቃ ክትወጽእ እያ ለማዓንቲ። ዳሕድሓዮ፣ ዳሕድሓዮ እወ። ኣንታ ርግእ ኢልና ደይ ንዘራረብ። ወላሂ ንሕና ንምትዕራቕ እምበር ንምንሃር ኣይኮናን መጺና በስ። ኦ፣ ደስ ዘየብል ክሰምዕ ኣይደልን እየ ኣነ ብሃበሎም ኣነ። እወ፣ ሓቂ ትውጻእ እየ ዝብል ዘለኹ። ንጓለይ ዘህደማ ምስጢር ቀንዲ ይፈለጥ ይብል ኣለኹ። በል ስማዕ፣ ኣነ ካብ ባዶ ተበጊሰ ኣይኮንኩን ንኽልቴኹም ተቐይመኩም። ዋ፣ እንታይ ኣምጽኦ ምቅይያም? ግልጺ ዘረባ ኣሎ እንዶ። ኣይ ዝሕባእ ዘረባ የብለይን። ብቐዳማይ ሰገን ኣብዚ ብዙሕ ተዛሪባ ምስ ከደት፣ ስጋዕ ሕጂ ናብ ስራሕ ኣይተመልሰትን። ንስኻ ኸኣ ደድሕሪኣ እንዳ ሊሊ ኸድካ ኮብ ኢልካ። ሎሚ እኳ ኢኻ ትመጽእ ዘለኻ ናብ ስራሕ። በይንኹም እናተራኸብኩም ሻሂ ካብ ምስታይ ግን ዓዲ ይወዓልኩም። ኣየ ተዓገስ። ካብዚ ምጥርጣር ከምኡ ገይረ የዒንትኻን ኣእምሮኻን ደፊንዎ ዘሎ። ዝኾነ ግን ዘምጻእካዮ ምኽንያት ጽቡቕ መሕብኢ ኮይኑካ ኣሎ። መመኽነይታ ኣይኮነን። ክልቴኹም ስራሕ ክትኣትዉ ኣይቀነኹምን። ዋ፣ ካብ ባዕላዊ ፍርዲ ትህብ ደይትሓትት። ሰገን ሓሪማ ቀንያ ዘይመጸት። ከይትነግረካ ገጽ ከሊእኻያ። ኣነ ኸኣ ሓቂ ሓይዝ ጸወጎግ ጸሊኤዮ። ክሳብ ቅኑዕን ሓቀኛን ሰራሕተኛ ትረክብ ሊሊ ምሳኣ ክሰርሕ ቀንየ። ዋ፣ ሰገን ሓሚማ። ግን ስለምንታይ ንዓይ ደዊላ ዘይነገረትኒ? ደሓን፣ ኣነ እቲ ብገርሀይ ዝገበርኩዎ ኣምላኽ ርእየለይ ይኸውን። እተ ናይ ሰገን ከኣ ከም ብልበለ እምበር ኣይትኽዓውን። ኩሉ ጥርጣረኻ ሓጻጺብካ ኪዳ ቅረባ። ናትካ እያ። እንታይ ኢኻ ሓሚማ ማስ ከመይ ገይርዋ? ምብላዕ ምስታይ ስኢና ብጎረሮኣ ሒዝዋ ዘሎ መስለኒ። ደውለላ። ፈውሳ ብኢድካ እዩ። ቻው። እዚ ወደይሲ ካልእ እዚኣ ዶ ኮይና ዛዕጭኡ? ደለየ ኸኣ ጥዕና ጥራይ እምበር ጓል ዶ ከይስእን ፈሪህኪ? ተበጒላ እባ ትጥፋእ በልያ እዚኣሲ። ድሂላትና እንዶሞ። ገለ ጥዕይ ዝበላ ኣዋልድ መሓዙትኪ የብልክን? ክልተ ጌጋ ዝበሃል የለን። ሕጂ ደስ ትብሎ ባዕሉ ይምረጽ። ኣንቲ እንታይ ኢኺ ትዛረቢ? እንታይ ይፈልጦ እዚ ዓዲ እዩ ባዕሉ ክመርጽ? ሕጂ ኸኣ ሰብ ክልተ ኮራርም ትበልዕኦ ጓለይ። ኣንቲ ለለይ እንታይ ኮንኪ ኢኺ ክሳብ ክንድዚ ትጭነቒ? ወዲ ተባዕታይ እኮ እዩ። ሽግሩ ባዕሉ ክፈትሖ ይኽእል እዩ። ጥራይ ንሕና ኣይንጨንቆን ነገሩ ኣይነሓላልኸሉን እምበር ባዕሉ ኣለዎ። ደሓን ርግኣት ጓለይ፣ እቲ ክትብልዮ ዝደለኺ እኮ ፈሊጠዮ ኣለኹ። እታ ሊሊ ዶ ሚሊ ዶ ትብልዋኸ? እንታይ ጸገም ኣለዎ? ጥራይ ተፍቅሮን ተኽብሮን እምበር ደይ ምስኣ እያ ክትነብር። እንድዒ ጓለይ። ንጓለይ ቀንዲ ዘህደማ ምኽንያት ኣብ ገዝኡ ካብ ሓንቲ ብያቲ ዝሓጽበላ ዝነበረት ጻዕዳ ዝወለደ ህጻን ስእሊ ስለ ዝረኸበት እያ። እወ፣ እቲ ምውላድ ጸገም ኣይምነበሮን። ቅንዕና ዘይምህላው ግን ጽቡቕ ኣይኮነን። እዛ ቆልዓ ኸኣ፣ ዋ፣ ናይ ነገር ቆልዓ ሓቢኣቶ እምበር ብኣግኡ እንካ ምፈታሕናዮ ነርና። ሕጂ ግና፣ ዋ፣ መደሚኣ እዚ ይብለኩም ኣለኹ ክቡራት ሽማግለታት ዓዲ። ኣገባብ ግበር በሃ በሎም ክደፍረካ እየ። እቲ ብያቲ ምሕጻብ፣ እቲ ምልቕላቕ ስራሕ እዩ። ምልቕላቕ ዘረባ ግን ግናይ፣ it is not good። ደሓን ጀርጆ ወደይ፣ ኣይትሕረቕ እሞ፣ እዚ ዝብለካ ዘሎ ኸኣ መልሰሉ ደሓን። እቲ ቆልዓ ናተይ ኣይኮነን። ኣብ ኣሜሪካ ብልግነት ዝሓዝክዎ እዩ። ኣዲኡ ድማ ጻዕዳ እያ። እቲ ኣቦኡ ኸኣ ዝፈትወኒ ሓላፊየይ እዩ። ክላ፣ እንታይ ዘፍቱ ኣለካ ወደይ? እንታይ ዘፍቱ ኣለካ ኢኻ ትፍቶ? ስምዑኒ ኣቦታት ዓዲ፣ ደፊርካና ኣይትበሉኒ። ኣነ ኣብዚ ክውድእ እየ መጽየ። ምስ ዘውዲ ዘለና ርክብ ከኣ ኣብቂዐ እዩ። እቲ ቆልዓ ኸኣ ናተይ ድዩ ኣይናተይን ክረጋገጸለይ ክሓትት እየ። ዋይ፣ ኣንታ ወደይ፣ ኣንታ ወደይ፣ ቁሩብ፣ ቁሩብ ናይ ለባማት ዘይትዛረብ። ዘውዲ ጓለይ እኮ ደርሆ ኣይኮነትን ብንፋስ ትወልድ። እ? ግርም እባ ዝገበርካ ምስ ገበርካ፣ ናተይ ምዃኑ ክረጋገጸለይ ይደሊ እየ። መን ይብሉኻ ንዓኻ? ናይ መን ደኣ? ግርም እባ እንታይ ጌራ ሰቲ ሓንከለይ? ደፋር፣ ደፋር ወደፋር። እዛ ጓለይ፣ ንስኺ ኢኺ ደፋር። ሕጂ ብዙሕ ዘዛርብ የብልናን። ክቡራት ኣሕዋት፣ ከምዚ ጆርጆ ወደይ ዝበሎ ወዲእና ኢና መጺና። ዘውዲ ቃል ኪዳን ደርብያ ምስ ከደት ብኡ ኢና ወዲእና። ዕድል ኣይገበርናን። ቃል ኪዳን ክቡር እዩ ነይሩ። ምስ ቃል ኪዳን ዝሕስሩ ክንቋረን ግን ዝከኣል ኣይኮነን። ደሓን ግዲ ይብልካን ኣውዓሎ፣ ብዛዕባ ናይ ቃል ኪዳን ንሕና እውን ንፈልጦ ኢና፣ ጽቡቕ ገርና ንፈልጦ ኢና። እ? ቃል ኪዳን ፈሊጥናስ ደቅና እኳ ኣብጺሕና። ደሓን፣ ደሓን። ሕጂ ስነ ስርዓት ናይ ፍትሕ ክንፍጽም ኢና መጺና። እዚ ወደይ ድማ መጻኢ ክሓስብ ደልየ ኣለኹ፣ ኣኸለ። ብዛዕባ መጻኢ ወድኻ ትሓስብ ኣለኻ። መጻኢ ናይ ጓለይ ከ ኣየገድስን ዶ? ለሌ፣ ኣነ ሕጂ ዘጨንቐኒ ዘሎ ናይቲ ዝውለድ ህጻን እዩ። ኣቦኡን ኣዲኡን ኣብ ዝፋትሕሉ ዘለዉ እዋን፣ ንሱ ጌና ኣብታ ዓለም እየ ዝብላ ማህጸኑ እዩ ዘሎ። እዝስ ናይ ምንታይ መርገም ይበሃል? ኣቲ ትም እስከ በሊ ተጉሂኒ። እቲ ውላድ ከ ናቱ ዶ ትብልዮ ኢኺ? ኣብ ፈቖድኡ ትዓብድ ነይራሲ፣ ከመይ ኣቢልና ኢና ኸ ክንኣምና? እንታይ እሞ ጸገም ኣለዎ? ሎሚ እኮ መርመራ DNA ጌርካ ክትፈልጦ ትኽእል ኢኻ። እንታይ እቲ DNA ኸ? መርመራ ናይ ደም። ዋ፣ ብደም ይፍለጥ እዩ? ዋይ። ኣንቲ ሕማም ዓሶ ተረኺብለይሲ ናይ ደም መርመራ ጌርካ ከኣ ፍለጥ እዩ። ኣጆኺ ጥራይ ለሊ ይፍለጥ እዩ። ወይ ጉድ! ወሲድዋ፣ ወሲድዋ ንሓላሉ፣ ወሲድዋ፣ ወሲድዋ፣ ወሲድዋ። ኣቶ ተዳ፣ ሎም ለይትስ መርዓ ኢኻ ሓዲርካ መስለኒ። ኣማን ድዩ? ሰላም እዩ። እንታይ መርዓ ክንሓድር ደኣ? እቲ ሕጂ ኮይኑ ዝረኣየኒ ዘሎ እምበር ደርፈሉ ኣለኹ። ወይ፣ ኣብ ሎሚ ኮይኑ ዝረኣየካ ደኣ እንታይ? ምንባይ ጀሚርካ ዲኻ? ሰጉታ ኮንኪ ኢኺ። ሰማይ ድብንብን እንተኢሉ እኮ ማይ ከም ዝሃርም ፍሉጥ እዩ። ተረዲእኒ፣ ተረዲእኒ። ኣይጋቲ ድዮም ዝብሉ ጸዓዱ? ኣይጋቲ። ዝኾነ፣ እታ ክትብላ ዝጸናሕካ ደኣ ደይትደግመለይ? ሕብሪ ድምጸይ ተበሪህኪ? ወይ፣ ሕብሪ እቲ ትሕዝቶ እምበር ደስ ኢልኒ። ሓቀይ ወሲድዋ፣ ወሲዳቶ፣ ገለ ክትብል ጸኒሕካ? ንሓላሉ ኸኣ እምበር ወሲኸሉ ትሰጊላ ዓይኒ። ወሲድዋ ዶ? ወሲዳቶ ትብሉስ? ሓቀይ ንብረት ኢኹም ትሓስቡና ምሽ? በል እስከ ሕራይ፣ መብረ ትኾነካ። ካብ ወሲድዋ፣ ወሲድዋ ተብዝሕ፣ ወሲዳቶ፣ ወሲዳቶ ደይተብዝሕ። ትሰጉት ኮንኪ። ኣንዳ ርጉጽ ኢለ እኮ። ኣምና ሰገን፣ ዝተረና ሕጂ ኸዓ ኣምና እንዲ ኮንኪ። እሞ ኣነ ዘውዴ። ሰገን፣ ተኾንኪ። ኩሉ ሰብ ክሳብ በትሪ ድሕዚ። ጥራይ ፍኹስ ዝበለ ሕኩማ ግበርላ። መቸም ወለቕ ዘለቕ የለን ምሽ? እሞ ከም ትሑዝ ጌርካ ረኣዮ እምበር። ኣብዛ ስራሕ 5 ደቂቕ እንድሕር ደኣ ደንጒኻ፣ ካብ ደሞዝካ 50 ናቕፋ ጉምድ ከብሎ እየ። ወላ እውን ሽንቲ ቤት ኢልካ ልዕሊ ዓቐን እንተደንጒኻ፣ 50 ናቕፋ ጉምድ ከብሎ እየ። ምሕረት ዝበሃል የለ። እሞ ኣንጻር ሕጊ ተፈጥሮ ክጓዓዝ እየ እንተኢልካ ኸኣ፣ ንጸሓይ ክሳብ ሰዓት 10 ምሸት ኣስርሕያ። ንሕና ኸኣ ኦቨርታይም ንሰርሓልኪ። ቧ፣ ኣስተረና፣ ካብ ሰገን ናብ ጸገም ክሰጋገር እየ። ኣየ ጻጺት ሽኮር። ንስኻ ደኣ እሞ የማናይ ዓይነይ እንዲኻ። ሰገን፣ ኣይትጋገይ። የማናይ ዓይኒ ዋላ የማናይ ኢድ ዝበሃል የለን። ተዓገስ ክዕዘበኪ። እሞ እንታይ ደኣ? ጸጋማይ ዓይነይ፣ ጸጋማይ ኢደይ ክብለካ ነይረኒ ማለት ድዩ? ዝኾነ ደሓን፣ ጻጸ ሽኮር፣ ማዕረ ክንደይ ንጽቡቐይ ከም ትሓስብ ተረዲኡኒ ኣሎ። ኣብ ካሕሳኻ ጥራይ ይውዕለኒ። ደሓን ሰገን፣ ብዙሕ ኣይትሸገርሉ። ኣብ ደሞዝ ምትዕርራይ ጌርኪ ሽወያ እንድሕር ሓጊዝክና ኩሉ ብዙሕ ጽቡቕ እየ። ኣምና ሰገን። ወሲድዋ፣ ወሲድዋ፣ ወሲድዋ ንሓላሉ፣ ወሲድዋ፣ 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 ወሲድዋ ንሓላሉ፣ ወሲድዋ። ሃሎ፣ ሳህለ ወደይ። ነገረ ፋሕ ኢላ። ፋሕ ኢላ ደኣ ፋሕ ኢላ። እንታይ እማ ክንወስኸላ ኢና? ኣይ ንስኹም ሐጒስኩምኒ፣ ኣይ ንሳ ሐጒሳትኒ፣ ኩልኻትኩም ፋልሶ። ንሶም ፍትሕ እዮም ዝጠልቡ ዘለዉ። እቲ ዝገደደ ግን እየ ዝብለካ፣ እቲ ጥንሲ ናተይ ምዃኑ ክረጋገጸለይ ኣለዎ ይብል ኣሎ። ኣንታ ኣይ ዳንደን ድዩ? ዳንደን እንተዘይኮውን ዶ ክሳብ ሕጂ ከይተመርዓወ ምጸንሐ ይመስለካ? እዚኣስ ወደይ ከመይ ማይ ኮይና ዘይትኸይድ ነበረት። ንስኻ ኸኣ ኣይሓገዝካንን። ዋ፣ ጽንሒ ትብላ ግዲ? ወይ፣ ብኻብ ትሰዳም ጸኒሓ። እሞ እንሀለካ ሕጂ። ሓዳር ኣይሰመረ፣ ካልእ ኣይሰመረ። ናይ ጠስማን ገዓታን ስደድ ኢኻ። ደጊም ጀርጆ ኸኒቡ እዩ። ጡብ ብዕራይ ኮይኑ ብኸሎ ዋላ ሓንቲ ይብሉን። ሕራይ፣ ሕራይ ዝወደይ ብሩኽ። ሰጉ ሓፍተይ፣ ኣነ ነብሰይ ዕድለኛ ክኢለ እየ። ሎተሪ በጺሕካ ነይሩ ድዩ? ክትማቐሊ ምሽ? ናይ ሎተሪ ገዲፍና እንዳ ሕጂ ቁም ነገር ንዛረብ። ኣነ ነብሰይ ዕድለኛ እየ ዝበልኳ፣ ንሰገን ስለ ዝረኸበት እያ። ክሞተኒ ዘይደልየ ሓጎስ ኣብ ውሽጠይ ይስምዓኒ ኣሎ። ኣብ ውሽጠይ። ክብረት ሃበልና ብላ ኣለዋየ። ሕጂ ከመይ ጌርና ንቕድሚት ንምርሽ ጥራይ ክንሓስብ ክንክእል ኣለና። ትካል እንዳ ዕምባባና ብተዓጻጻፊ ክነዕብዮ ክንክእል ኣለና። ሓደሽቲ ናይ ስራሕ ዕድላት እውን ክንፈጥር ክንክእል ኣለና። ኣንታ እንታይ ኢኻ ንስኻ? ጉዳይ መርዓ ደይትዛረብ። ስቴፕ ትነጥር ኣለኻ፣ ስቴፕ፣ ስቴፕ። መርዓ ብዙሕ ግምት ኣይትሃብዮ። ኣነ ቃል ኪዳን ክኣስረልኪ። እሞ መርዓ ጭሉቕ ጌርካ ኢኻ ከተውጽኣና ደሊኻ? መርዓ ጭሉቕ ድዩ፣ መርዓ ጭኑቕ ድዩ፣ ዝዓበየን ዘገድስን ዘሐጉሰንን ቃል ኪዳን ምእሳር ጥራይ። ኣንታ ሓውና፣ እቶም ስድራይ ከ እንታይ ክብሉኒ? ንስኻ ኸኣ እኮ ብለምለም ዳስ ብኸበሮ ለጋስ ኢኻ ክትገልጾ ዘለካ ሓጎስካ። ጸገም የብሉን። እቲ ንዓይን ንዓኽን ዝዓበየ ዘገድሰና ግን ናይ ርሑቕ መጻኢና እዩ። ኣነ ንዓኺ ከይሓዝኩ ሰገን ክዕወት ኣይክእልን እየ። ተመክሮ ኣጥሪኺ ኣለኺ፣ ለባም ኢኺ። ኣብ ስራሕ ትርእዪ ህርኩነት እውን ኣቕሊለ ዝርእዮ ኣይኮንኩን። ተዓገስ። ናብ ጉዳይ መርዓና እሞ ንመለስ። ቃል ኪዳን ከይኣሰርና ብዛዕባ ናይ ሓባራዊ ጉዳይ ክንዘራረብ ክጸግመና እዩ። ባባ የሸግረኒ ኣሎ። ምኽንያቱ ጓልካ ሃበና ዝብልዎ ይበዝሕዎ ኣለዉ። ኣነ ኸኣ የዒንተይ ንዓኻ ምስ ጠመታ ኣንቂረየን እየ። ንስኻ ኸኣ በጃኻ በረድ በረድ ኮይንካ። ዋእ! ሕጂ ጉዳይ መርዓ ጥራይ እዩ ከዘራርበና ዘለዎ። ተቐላጢፍና ገለ ክንገብር ኣለና። ደሓን ምስ ገዛ ክዘራረበሉ እየ። ጉዳይ ጆርጆ ሓወይ ግን ሓደ እዩ ክፈልጥ እየ። ተዓገስ። ጉዳይ ጆርጆ ሓውኻ ከገድሰካ ይኽእል እዩ። ኣብ ጉዳየይ ኣትዩ ግን ክዕንቅፈና ኣየፍቅደሉን እየ። እንታይ ማለት እዩ ጉዳይ ጆርጆ ሓወይ ክዛዘም ኣለዎ? ሰገን፣ ተነጻጺርካ ዶ ንበር? ኣነ ብእንዳታ ዋዕሎም እየ ዝነብር ዘለኹ። ብናቶም ፍቓድ እየ ከኣ ክኸይድ ዘለኒ። ኣነ ኸኣ ብፍቓድ ፍቕሪ እየ ክኸይድ ዝደሊ። ኣኸለ። ኣንቲ ዘውዲ ጓለይ፣ ካልእ ኣቕቢጸ ሓዳር ኣይደልን እየ ኢሉ። ወይ ኣነ ተካኢት። ምዃኑ ሓቁ እዩ። እምነት ዘይብላ ሓዳር ከመይ ቢልካ ይኹን ኣቲ ዘውዲ ጓለይ? ኣነስ ከመይ ኣእጋረይ ዘይስበራ ነበራ ናብዚ ተመለስኩ። መጀመርያ ኣቦይ በዲሉኒ፣ መሊሱ ሳልሕ ሓወይ በዲሉኒ። ሕጂ ኸኣ ኣደ ግደፍኒ፣ ጸገመይ ክጸውር ኣኽእልኒ። መመሊስኪ ናብ ቁዘማ ኣይትምለስኒ። ኣቲ ዘውዲ ጓለይ፣ እምበር ኣነስ ተሓጒሰ እየ ዘለኹ። ኣደ ምልእቲ ስሒቓ ጸጊባኒ ዘይቁንጆ ዶ መስለኪ? ሕጂ ኸኣ ኣቦኺ እዮም በዲሎምኺ ዘለዉ። ሓውኺ ንጽቡቕኪ ሓሲቡ እዩ ተመለሲ ዝበለ። ብዓቢኡ ግን ጸላኢት ነብሳ ንስኺ ኢኺ። እዚ ኩሉ ሓሳረ መከራ ባዕልኺ ዘምጻእክዮ ሰበብ እዩ። ወይለይ። ኣንቲ እንታይ ደኣልክን ሕዙናት ትመስላ? እምበኣር ኣብ መርዓ ኣለና ኢና ክንሕጎስ ተደልዩ። ዋ፣ ነጊራትኪ ዶ ኮይና? እንታይ እቲ ትነግረኒኸ? እቲ ኣረጊት ጀርጆ ሓዳር ኣይገብርን እየ ምባሉኸ? ዋ፣ ሕጂ እምበኣር ፈሊጥኩሞ መሰታኹም ምዃኑ። ዋ፣ ንሕናስ ክንእሰልና ኢልና ከመይ ዝበለት ምልዖ ትመስል ጓልና ኢና ሂብናዮም። ኣጥኒሱ ደኣ ጾር ደርቢልና እምበሪ፣ ንሳስ መርከቦ ትብሉ ንእሽቶ እያ ዘላ። ንሱ ግና ናብዛ ምቕራብ እዩ እምበሪ፣ መን እያ ክትምርዓዎ ኢላ ትብህግ ጓለይ? የኸየ። ወይ ኣወኻርያ፣ ንወየ ወይ ንምርካብ ምስ ሰኣነቶ ድያ መጪጩ ዝበለቶ? እንታይ መርጎም ይበሃል ደቀይ እዚ? ኣንቲ ዘውዲ ጓለይ፣ ኣጆኺ እስኪ ሓቦ ግበሪ። ኣምላኽ ደኣ ይኽእላ እምበሪ። ሓቦ ግበሪ ዶ ስንቂ ክኾና ኢልኩሞ ኢኹም። ከም ጓል ኣንስተይቲ መጠን ዘለኪ ተጽዕኖ ርድኣኒ። ብዓቢኡ ግን ከም ዘፍቅረኪ እንድሕር ተፈሊጥኪ ካብዚ ዝዓቢ ቃል ኪዳን የለን። እቲ ካልእ መመላእታ እዩ። ንባባ ክነግሮ እየ። ሽማግለ ስደደለይ ክብሎ። እቲ ጉዳይ ትብጻሕኹም መስርሕ ከሎ ኸኣ ንሕና ካልእ ጉዳይና ንገብር። ኣንታ እንታይ ኢኻ ንስኻ? እቲ ካልእ መመላእታ እዩ፣ እቲ ካልእ ቀስ ኢልና ንገብሮ እናበልካ ኣብ ትጽቢት ተንብረኒ። ከም ተፍቅረኒ ዘይርድኣኒ ከይመስለካ። ኣፍካ ስጋዕ ትኸፍት ዝተጸበኽዎ መዓስ ተወሒዱ። ሕጂ ኸኣ ኣብ ትጽቢት ክነብር ኣይደልን። ሰጉ፣ በርቲዕኽና እኮ። ኣነ ንስኽን ከም ካልኦት ፍቑራት ዲና? ኣይትኣምንን ዲኺ? ተዓገስ፣ ኣነ ከም ዘፍቅረካ ጥራይ እየ ዝፈልጥ። እንታይ ማለት እዩ ናይ እምነት ሕቶ ጉዳይ? በቃ፣ በቃ፣ ሕጂ ሽማግለ ክሰድድ እየ። ባዕሎም ከም ዝኾን ገይሮም ባዕሎም ክወላድዎ እዮም። ሄይ፣ ደንጒኽና እኮ። ተዓገስ ሓወይ፣ ብዛዕባይ ብዙሕ ክትጭነቕ የብልካን። ኣነ ብጽሓዮ ዝበለኒ ኩሉ ይበጽሖ ኣለኹ። ልዕሊ ኩሉ ዘሐጎሰኒ ግን ንስኻ ለባምን ኣዚኻ ሓላፍነት ዝስምዓካ ሰብን ብምዃንካ እዩ። ምጭናቕ ደኣ እሞ ኣበይ ከይተርፍ ኣታ ጆርጆ ሓወይ። ንስኻ እኳ እናኸኣልካዮስ እንታይ ኮይኑ እሞ ንሕና ምኽኣል ክንስእኖ? ኖ፣ ኖ። ደሓን እዩ ተዓገስ ሓወይ። ብዘይ ምኽንያት ዝኸውን ነገር የለን ኢለ ንነብሰይ ኣጸናኒዐ። ሕጂ እንታይ ትሓስብ? ኣይ ተዓገስ ሓወይ። እዚ እንዲ ደኣ ዝገርመኒ ናትካ። ብዛዕባኻ ዘይሓሰብካስ ብዛዕባይ ትሓትት። I know how much you care. ማለተይሲ፣ ኣብዚ ዓዲ ዲኻ ክትነብር ዋላ ክትምለስ ኢኻ? ኣብዚ ዓዲ ምንባር ተወንሲካ እንታይ ክትገብር ትሓስብ? ሰላም ጓለይ። ዋላ፣ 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 ዋላ ኣይለበምክን ኣለኺ። እሂ ባባ፣ ሕጂ ኸ እንታይ ተረኺቡ ድዩ? ጠፊእኪ ዶ? እንታይ ኢኺ ምስዛ ድሮ ውጽእ ውጽእ ትብሊ ዘለኺ? ገና ኣብ ሓደ መዕለቢ ከይበጻሕኩምሲ ፍቕሪ እንዳ ሻሂታት ክትረኣዪ የምሕረልኪ መስለኪ? ኣንታ ባባ፣ እሱ ደኣ ምሳይ ክውድእ እኮ እዩ መደቡ። እዚ ናይ ጆርጆ ሓው እኮ እዩ ጆ ሒዝዎ እምበር። ማባይ፣ ኣበይ ዘሎ ጆርጆ እዩ እዚ? ጆርጆ ብዕድሚኡ ተጻዊቱስ፣ ሕጂ ኸኣ ብዕድመ ንኣሽቱ ቆልዑት ክጻወት? ንስኺ ዘይተረድእዮ። ባባ፣ ኣነ ክረድኦ ፈቲነ፣ ንዘረባይ ግን ዝተረድኦ መስል። እንታይ ይመስለኪ ሰገን ጓለይ? ኣይ ውዑይ ኣይ ዝሕል ኣየጽድቕን ይብል መጽሓፍ ቅዱስ። ሕጂ ኸኣ ኣይ ኣብዚ ኣይ ኣብቲ ከይገብሩኺ እሞ መንጎ መንጎ ከይትተርፊ ኢለ። እምበር ኣነ ደኣ ተትሰምዕኒ ንኻልእ እኳ ምሃብኩኺ። እዋእ፣ ኣንታ ባባ፣ እንታይ ድዩ ወሪድካ? እንድዒ፣ ናይታ ቀደም ብንእሽቶ ዘዕበኽዎ ግዲ ኮይነስ፣ እዚ ልበይ ምልእ ምባል ኣይኣብየኒ። እምበር እታ ኣዲኡ ደኣ ረኽባ እንድየ፣ ካብዛ ውሻጣ እያ ክተውጽኣኪ ዘይትደሊ። ባባ፣ ተጨኒቕካለይ እምበር ሜትካ፣ ኣምላኽ እንድዩ ዝውድእ። ከመይ ዘይጭነቕ ኣንቲ ሰገን ጓለይ፣ ኣይ ወላዲኺ እንድየ ግዲ። ብዝኾነ ግዜ ትብላዕ በልዮ። ቁም ነገር ተኾይኑ ቁም ነገር ክኸውን ኣለዎ። ኣይኮነን ከኣ። እዋእ። እወ። ኣንታ ባባ፣ ውድእ ውድእ እባ ኣይተብሎ። ዕድመ ጓል እንድዩ እቲ ሰገን ጓለይ። ዝዝሕል ተመሲሉ ሓደ ኣላ በልዮ። እነግረኪ ኣለኹ። ጽባሕ ካብዛ ኢዱ ምሉቕ ምስ በልኪ ዝስምዖ ጓሂ ይረኣየኒ ኣሎ ኣነ። ምሳይ ደለኺ? ዝሕልሕል ኣይትበል፣ ዝሕልሕል። መደባተይ ኣብዚ ዓዲ ክነብር እዩ። ሓቂ ሓይሽ፣ ብዛዕባ እታ ሞተረ ምቅጻላ የሕሪቕኒ ነይሩ እንድዩ። ግን መደባተይ ንሱ እዩ። ኣብዚ ዓዲ ክነብር እየ፣ ተዓገስ ሓወይ። ጽቡቕ። እሞ ጓል ሰብ ክተድልየካ እያ። ናይ ዘውዲ ጉዳይ ዳርጋ ተወዲኡ። ንስኻ ኸኣ ናትካ ናብራ ትነብር። ምስ ሊሊ ተዘራሪብና ኣለና። ኣነ እውን ኣይጸላእክዋን። ምናልባት ገዛና ከመይ ይቕበልዋ እዩ ዘሰክፈኒ ዘሎ። ገዛ ክኽልክሉኻ ኣይክእሉን እዮም። መሰል እውን የብሎምን። ጥራይ ንስኻ ቅሰነሉ ጆርጆ ሓወይ። ሊሊ ኸኣ ኣምር ናይ ናብራ ዘለዋ፣ ብናይ ህይወት ተመክሮ ዝበሰለት ጓል እያ። ኣነ ተዓገስ ሓወይ፣ ማማ እያ ተጨንቐኒ። እዚ ኩሉ ወደይ ወደይ እናበለት ኡፍ ኡፍ ክትብለኒ ጸኒሓ፣ ግምጥል ኢላ ክትጸልኣኒ ይደልን እየ። ካብ ማማ ትጉሂ ኸኣ ኣነ ከይተመርዓኹ ምንባር ይሕሸኒ። ኣደን ጓልን ደኣ ኣበይ ጸኒሕክን ክንጎሰስ እንዳበልክን ትመጻ? መዓስ ደኣ መጺኹ? ሎመዓልትስ ከኣ ዘይኣመልኩም ብእዋኑ ገዛኹም ኣቲኹ። ዘረባ እንደይ ተጣፋፍኢ፣ ዝሓተኪ ዘለኹ መልስለይ። ዘውዲ ጓለይ ዕረፍቲ ከም ዘድልያ እንዳፈለጥክስ ኣበይ ሒዝክያ ኮለል ክትብሊ ጸኒሕኪ ይብለኪ ኣለኹ። እንተ ምንታይ ኢኹም ትብሉ ዘለኹም? ነታ ጓለይ ልዕሌኹም ይሓልየላ ኣነ። ኣታ ኣቦ፣ እንታይ ኢኻ ነዛ ኣደይ ካብዛ ርእሳ ዘይትወርደላ? ሓንቲ መዓልቲ ጥዑም ዘረባ ከየስማዕካያ እምበር ንሳስ ምሳይ እያ ጸኒሓ። ሕክምና ኣካይድኒ ኢለ። ዋይ፣ ግርም። እሞ ኩሉ ምሉ ጽቡቕ ኣሎ ዶ ኢሉኪ እቲ ሓኪም? ኣጆኺ ትሕመቒ እዛ ጓለይ። ዘውዲ ጓለይ፣ ከም ስምኪ ዘውዲ ስጋብ ትደፍእለይ ጥንቅቕ በሊ። ብልዒ ኸኣ፣ ጠጥዑሙ ብልዒ፣ ፍጥርጥር በሊ እዛ ጓለይ። ኣይትሕመቒ። እዋእ፣ ኣንታ እዞም ሰብኣይ ኣይጠዓዩ። ናትኩም ግዳ ዘይትገብሩ። እዋእ፣ ናተይ ደኣ ከመይ ኣቢለ ክገብር? ዋይ፣ ጥራሕ የዕርፍ እዛ ጓለይ። ብልዒ፣ ጸጽቡቑ ኸኣ ኣብልዕያ፣ እለይያ። ኪዲ ዕርፊ እዛ ጓለይ። እዛ ጓለይ። ኪዲ ዕርፊ ደኺምኪ ኢኺ። ዋይ። ኪዲ። ኪዲ። ኪዲ እንዳ ንስኽስ፣ ዋይ። ዕረፊ። ኣነ ደኣ ቦንገን ገብር ብሓዊ ኣጓጉል።